መሃልየ መሃልይ ምዕራፍ 1። መሃልየ መሃልይ ናይ ሰሎሞን። ፍቕርኻ ካብ ወይኒ ይጥዕም እዩ እሞ፣ ብምስዓም ኣፉ ይስዓመኒ። ቅብእኻ ምኡዝ ሽቶ ኣለዎ፣ ስምካ ዝፈሰሰ ቅብኢ እዩ፣ ስለዚ ኣዋልድ ይፈትዋኻ። ደድሕሬኻ ክንጎይስ ሰሓበኒ፣ እቲ ንጉስ ናብ ሕልፍኝኡ ኣእተወኒ። ብኣኻ ክንሕጎስን ባህ ኪብለናን እዩ። ሓለፋ ወይኒ ንፍቕርኻ ክንእድ ኢና፣ ብቕንዕና እየን ዚፈትዋኻ። ኣትን ኣዋልድ የሩሳሌም፣ ኣነስ ጸላም እየ፣ ግናኸ ከም ድንካውንቲ ቄዳር፣ ከም መጋረጃታት ሰሎሞን ጽብቕቲ እየ። ጸሓይ ኣሕሪራትኒ እያ እሞ፣ ጸላም ስለ ዝኾንኩ ኣይትጠምታኒ። ደቂ እኖይ ኮረዩለይ፣ ሓላዊት ኣታኽልቲ ወይኒ ገበሩኒ። ኣታኽልቲ ወይንስ ናተይ እኳ ኣይሓለኹን። ኣታ ነፍሰይ እትፈትወካ፣ ንመጓሴኻ ኣበይ ተውዕለን? ቀትርስ ኣበይ ተዕርፈን ኣሎኻ? እስኪ ንገረኒ። ስለምንታይከ ኣብ መጓሰ መሓዙትካ ከም ኮብላሊት ዝኸውን? ኣቲ ካብ ኣንስቲ እትጽብቒ፣ እንተ ዘይፈለጥክስ ኣስኣሰር መጓሰ ውፈሪ እሞ፣ መሓስእኪ ኣብ ጥቓ ድንኳውንቲ ጓሶት ኣብልዒ። ኣቲ ፍትውተይ፣ በታ ሰረገላ ፈርኦን እትስሕብ ባዝራ መሰልኩኺ። መልክዕ ጉንጭኺ ብስልማት፣ ክሳድኪ ብድሪ ሉል ጽቡቕ እዩ። ኣድሪ ብሩር ዘለዎ ስልማት ወርቂ ክንገብረልኪ ኢና። ንጉስ ኣብ መኣዲ ኸሎ ናርዶሰይ መኣዝኡ ሰደደ። ፈታውየይ ኣብ መንጎ ኣጥባተይ ዝዓርፍ ንኣይ ቁጻር ከርበ እዩ። ፈታውየይ ንኣይሲ ኣብ ኣታኽልቲ ወይኒ ዔን ጌዲ ዜብቁላ ዘለላ ሪሓን እዩ። እኔኹ ኣቲ ፍትውተይ ጽብቕቲ ኢኺ፣ እኔኹ ጽብቕቲ ኢኺ፣ ኣዒንትኺ ርግብታት እየን። እኔኻ ኣታ ፈታውየይ ጽቡቕ ኢኻ፣ ተፈታዊ ድማ ኢኻ። ዓራትና እውን ልምሉም እዩ። ኣግማል ቤትና ኦም ሊባኖስ፣ ግድግዳና ኸኣ ጽሕዲ እዩ። ምዕራፍ 2። ኣነ ጽጌረዳ ሳሮን ናይ ለሰ ዕምባባ ሽወን እየ። ፈታውየይሲ ኣብ ማእከል ኣዋልድ ከም ኣብ ማእከል እሾኽ ዝበቖለት ዕምባባ ሽወን እያ። ፈታውየይ ኣብ ማእከል ኣወዳት ከም መልዖ፣ ኣብ ማእከል ኣእዋም ዱር እዩ። ኣብ ጽላሉ ባህ ኢሉኒ ተቐመጥኩ፣ ፍሬኡ እውን ንትንሓገይ ጥዑም እዩ። ናብ ቤት ወይኒ ኣእተወኒ፣ ሰንደቕ ዕላምኡ ኣብ ልዕለይ ፍቕሪ እዩ። ብፍቕሪ ሓሚመ እየ እሞ፣ ብጎግ ዘቢብ ኣጽንዑኒ፣ ብመልዖ ደግፋኒ። ጸጋመይቱ ተተርእሰኒ፣ የማነይቱ ኸኣ ትሓቑፈኒ። ኣትን ኣዋልድ የሩሳሌም፣ ንፍቕሪ ክሳዕ እትደሊ፣ ከይተተንስኣኣን ከይተበራብራኣን ኢለ ብሚዳቖን ብእራብ መሮርን ኣምሕለክን ኣለኹ። ድምጺ ፈታውየይ፣ እንሆ ኣብ ልዕሊ ኣኽራን እናዘለለ፣ ኣብ ልዕሊ ኹርባታት እናተናጠረ ይመጽእ ኣሎ። ፈታውየይ ንሚዳቋን ንርሕዶን እራብን ይመስል። እንሆ ኣብ ክነዊ መካበብያና ደው ኢሉ ብመስኮት ይርኢ፣ ብዓይኒ ርግቢ ይጥምት ኣሎ። ፍትወይሲ፣ ኣቲ ፍትውተይ ተንስኢ፣ ጽብቕተየ ንዒ ኢሉ ተዛረበኒ። እንሆ ክረምቲ ሓሊፉ፣ ዝናብ ዛርዩ ተወዲኡ። ዕምባባታት ኣብ ምድሪ ተራእየ፣ ግዜ መዝሙር በጽሐ። ድምጺ ባሬቶ ኸኣ ኣብ ምድርና ተሰምዐ። በለስ ፍሬኡ ጎጎበ፣ ተኽሊ ወይኒ ዓምቢቡስ መኣዝኡ የውጽእ ኣሎ። ኣቲ ፍትውተይ፣ ተንስኢ ጽብቕተየ ንዒ። ኣቲ ኣብ ቆቑራ ኸውሒ ኣብ መሕብኢ ጸድፊ ዘሎኺ ርግበይ፣ ድምጽኺ ጥዑም፣ ገጽኪ እውን ጽቡቕ እዩ እሞ፣ ገጽኪ ኣርእይኒ፣ ድምጽኺ ኣስምዕኒ። ኣታኽልቲ ወይንና ዓምቢቡ እዩ እሞ፣ ነታኽልቲ ወይኒ ዘበላሽዋ ወኻሩ፣ ነተን ኮራኹር ወኻሩ ኣጽዊድኩም ሓዙልና። ፍትወይ ናተይ እዩ፣ ኣነ እውን ናቱ እየ። ንሱ ንመጓሲኡ ኣብ ማእከል ዕምባባታት ሽወን የብልዐን። ኣታ ፍትወየ፣ መዓልቲ ክሳዕ ዝውልውል፣ ጽላሎት ከኣ ክሳዕ ዝሃድምሲ፣ ከምተን ኣብ ኣኽራን ቤተር ዘለዋ ሜዳቕ ወይስ ኣርሕዶ እራብ ኮይንካ ተመለስ። ምዕራፍ 3። ብለይቲ ኣብ ዓራተይ ነቲ ነፍሰይ እትፈትዎ ደለኽዎ፣ ደለኽዎ፣ ግናኸ ኣይረኸብክዎን። ክትንስእ እየ እሞ ኣብ ከተማ፣ ኣብ ዕዳጋን ኣብ ኣደባባይን ክዘውር፣ ነቲ ነፍሰይ እትፈትዎ ኸኣ ክደልዮ እየ። ደለይኽዎ፣ ግናኸ ኣይረኸብክዎን። ኣብ ከተማ ዚዞሩ ዘብዐኛታት ረኸቡኒ። ነቲ ነፍሰይ እትፈትዎ ዶ ርኢኹምዎ? ኢለ ኸኣ ሓተትክዎም። ቁሩብ ምስ ሓለፍክዎም፣ ነቲ ነፍሰይ እትፈትዎ ረኸብክዎ፣ ሓዝክዎ፣ ናብ ቤት ኣደይን ናብ ሕልፍኝ ወላዲተይን ክሳዕ ዘእትዎ ድማ ኣይሓደግክዎን። ኣትን ኣዋልድ የሩሳሌም ንፍቕሪ ክሳዕ እትደሊ ከይተተንስኣኣን ከይተበራብራኣን ኢለ ብሜዳቋን ብእራብ መሮርን እምሕለክን ኣለኹ። እዛ ዓንዲ ትኪ መሲላ ከርበን ዕጣንን ናይ ነጋዶ ኩሉ ዓይነት ቅመማትን እትጨኑ ካብ በረኻ እትድይብ ዘላ መን እያ? እንሆ ዓራት ሰሎሞን ካብ ጀጋኑ እስራኤል 60 ጀግና ከቢቦምዋ፣ ኩላቶም ሰይፊ ዝሕዙ ምሁራት ውግእ እዮም። ስለ ፍርሃት ለይቲ ነፍሲ ወከፍ ሰሰይፉ ዕጡቕ እዩ። ንጉስ ሰሎሞን ካብ ኦም ሊባኖስ ንርእሱ ዓራት መሰከሚ ገበረ። ኣዕኑድ ብብሩር፣ መጸጊዑ ብወርቂ፣ መቐመጢኡ ብቐይሕ ሃሪ ገበረ። ውሽጡ ኸኣ ኣዋልድ የሩሳሌም ብፍቕሩ ዝጥለፋሉ እዩ። ኣትን ኣዋልድ ጽዮን ንንጉስ ሰሎሞን ምስቲ ኣዲኡ ብመዓልቲ መርዓኡን ብመዓልቲ ሕጉስ ልቡን ዝኸለለቶ ኣኽሊል ክትርእያኦስ ውጻ። ምዕራፍ 4። እኔኺ ኣቲ ፍትውተየ ጽብቕቲ ኢኺ፣ እኔኺ ጽብቕቲ ኢኺ። ኣዒንትኺ ኣብ ውሽጥኺ፣ ጉልባብኪ ከም ርግብታት እየን። ጸጉሪ ርእስኺ ከም ካብ ከረን ጊልዓድ ዚወርዳ መጓሰ ኣጣል እዩ። ኣስናንኪ ከም እተቐርጻ፣ ካብ ምሕጻብ ዝወጻ መጓሰ ኣባጊዕ፣ ኩለን መኻን ዘይብለን፣ መማንተአን ድማ ዚወልዳ እዩ። ከናፍርኪ ከም ቀይሕ ፍሕሶ ሃሪ እዩ። ኣፍኪ ጽቡቕ እዩ። መላትሕኪ ኣብ ውሽጢ ጉልባብኪ ከም ምቃር ሮማን እዩ። ክሳድኪ ከም ንመቐመጢ ኣጽዋር ዝተሰርሐ 1000 ዋልታ፣ ኩላተን ወላቱ ጀጋኑ ተሰቒልዋ ዘሎ ግምቢ ዳዊት እዩ። ክልቲኤን ኣጥባትኪ ከም ኣብ ማእከል ዕምባባታት ሹሻን ዝጓስያ ማንታ መሓስእ ሚዳቋ እየን። መዓልቲ ክሳዕ ዚውልውል፣ ጽላሎት ከኣ ክሳዕ ዚሃድምሲ፣ ኣነ ናብ ከረን ከርቤን ናብ ኩርባ ዕጣንን ክኸይድ እየ። ኣቲ ፍትውተየ፣ ጽብቕቲ ኢኺ፣ ሕፍቲ የብልክን። ካብ ሊባኖስ ምሳይ ንዒ፣ ኣቲ መርዓተይ፣ ካብ ሊባኖስ ምሳይ ንዒ። ካብ ርእሲ ኣምናን ካብ ርእሲ ሰኒርን ሄርሞንን፣ ካብ ማሕደር ኣናብስን ካብ ኣኽራን ኣናብርን ጠምቲ። ኣቲ ሓብተይ፣ መርዓተየ፣ ልበይ ዘረፍክኒ፣ ብሓንቲ ቆላሕታኽን ብሓንቲ ድሪ ክሳድክን ልበይ ዘረፍክኒ። ፍቕርኺ ክንደይ ይጽብቕ፣ ኣቲ ሓብተይ፣ መርዓተየ፣ ፍቕርኺ ካብ ወይኒ፣ መኣዛ ቅብኣትኪ እውን ካብ ኩሉ ቀመማት ይሓይሽ። መርዓተየ፣ ካብ ከናፍርኪ መዓር ወለላ የንጠብጥብ፣ መዓርን ጸባን ኣብ ትሕቲ መልሓስኪ ኣሎ። ሽቱ ክዳውንትኺ እውን ከም ሽቱ ሊባኖስ እዩ። ኣቲ ሓብተየ፣ መርዓተየ፣ እተሸጎረ ገነት፣ ዕጽው ዔላ፣ ሕቱም ዓይኒ ማይ ኢኺ። ኣባኺ ዝበቖለት ገነት ሮማንን ክቡር ፍሬታትን ዕምባባ ሪሓንን ናርዶስን፣ ናርዶስ ሳፍራንን ምኡዝ ሻምብቆን ቅርፍትን ምስኡ እውን በብዓይነቱ ኣእዋም ዕጣን፣ ከርበን ዓልወን ኩሉ ብሉጽ ቅመማትን ዘለዋ እያ። ካብ ገነት ዓይኒ ማይ፣ ናይ ማይ ህይወት ዔላ፣ ካብ ሊባኖስ ዚፈስስ ፈልፋሊት ኢኺ። ንፋስ ሰሜን ተንስእ፣ ንፋስ ደቡብ ንዓ፣ ምኡዝ ጨናታቱ ምእንቲ ኸፍስስ ኣብ ልዕሊ ገነተይ ንፈሱ። ፍትወይ ናብ ገነት ይምጻእ፣ ክቡር ፍሬታቱ ይብላዕ። ምዕራፍ 5። ሓብተይ መርዓተየ፣ ናብ ገነተይ መጺኤ፣ ከርበይን ምኡዝ ቅመማተይን ቀንጢበ፣ መዓር ወለላይን መዓረይን በሊዐ፣ ወይነይን ጸባይን ሰትየ፣ ኣቱም ኣዕሩኸይ ብልዑ፣ ስተዩ፣ ፍቱዋተየ ኣብዚሕኩም ስተዩ። ኣነ ደቀስኩ፣ ልበይ ግና ነቕሐ። ድምጺ ፍቱወይ፣ ኣታ ሓብተይ ፍትውተይ፣ ርእሰይ ህቦ፣ ጉናተይ ከኣ ነጥቢ ለይቲ መሊኡ እዩ እሞ፣ ኣቲ ርግበይ ፍጽምተይ ክፈትለይ እናበለ ማዕጾ ክኹሕኩሕ ሰማዕኩ። ቀሚሸይ ኣውጺኤ እየ፣ ከመይ ኢለ ክኽደኖ? ኣእጋረይ ተሓጺበ እየ፣ ከመይ ኢለ ከርስሖ? ፍቱወይ ኢዱ ብነዃል ሰደደ፣ ውሽጠይ ብእኡ ተደፋነቐ። ንፍቱወይ ክኸፍተሉ ተንሳእኩ። ኣእዳወይ ከርበ፣ ኣጻብዐይ ከኣ ኣብ ልዕሊ መትሓዝ መሃርሃሪ ፈሳሲ ከርበ ኣንጠብጠበ። ንፍቱወይ ከፈትኩሉ፣ ፍቱወይ ግና ከይዱ ረሓቐ። ኪዛረብ ከሎ ነፍሰይ ጠለመትኒ። ደሌኽዎ ኣይረኸብክዎን ከኣ። ጸዋዕክዎ ኣይመለሰለይን ድማ። ሓለውቲ ኣብ ከተማ ኺዞሩ ኸለዉ ረኸቡኒ። ወቕዑኒ፣ ኣቑሰሉኒ። ሓለውቲ መካበብያ መጎልበብየይ ገፈፉኒ። ኣትን ኣዋልድ የሩሳሌም ንፍትወይ እንተ ረኸብክንኦ፣ ብፍቕሪ ከም ዝሓመምኩ ክትነግራኦ እምሕለክን ኣለኹ። ኣታ ሓለፋ ኹለን ኣንስቲ እትጽብቒ፣ እዚ ፈታዊኺ ካብ ካልእ ፈታዊ ዝበልጽ ከመይ ኢሉ እዩ? ከምዚ ጌርኪ እተምሕልናስ፣ እዚ ፈታዊኺ ካብ ካልእ ፈታዊ ዶ ይበልጽ እዩ? ፍትወይሲ ካብ 10,000 እተመርጸ ጻዕዳን ቀይሕን እዩ። ርእሱ ኣዝዩ ጽሩይ ወርቂ እዩ፣ ጎተናኡ ኹርዳድ ከም ኳኽ ዝምጽላሙ እዩ። ኣዒንቱ ከም ኣብ ጥቓ ፈልፋሊ ማይ ዘለዋ ርግብታት ጸባ ተሓጺበን ኣብ ምልኣት ተነቢረን እየን። ጉንጭታቱ ከም ክፍሊ ኣታኽልቲ ቀመም፣ ከም ምኡዝ ኣታኽልቲ እዩ። ከናፍሩ ፈሳሲ ከርበ ዘንጠብጥባ ዕንባባ ሽወን እየን። ኣእዳዉ ክሪሶሊት እተሰንቆሮ ቀላበቲ ወርቂ እየን። ደረቱ ብሰፊሮስ እተሰለመ ብልሓተኛ ዝገበሮ ስኒ ሓርማዝ እዩ። ኣእጋሩ ብደገፍ ጽሩይ ወርቂ እተሰረታ ኣዕኑድ እምነ በረድ እየን። ትርኢቱ ከም ሊባኖስ፣ ከም ኣእዋም ሊባኖስ እተመርጸ እዩ። ኣፉ ኣዝዩ ጥዑም፣ ኩለንተናኡ ፍትዊ እዩ። ኣትን ኣዋልድ የሩሳሌም፣ ፍትወይ እዚ እዩ፣ ፈታውየይሲ እዚ እዩ። ምዕራፍ 6። ኣቲ ሓለፋ ኹለን ኣንስቲ እትጽብቒ፣ ፈታዊኺ ናበይ ከይዱ እዩ? ምሳኺ ክንደልዮስ ፈታዊኺ ናበይ ኣቢሉ እዩ ዝኸደ? ፍትወይሲ ናብ ገነቱ ኪጓስን ዕምባባታት ሹሻን ኪእክብን ናብ ገነቱ፣ ናብ ክፍሊ ኣታኽልቲ ቀመም ወሪዱ ኣሎ። ኣነ ናብ ፍትወይ እየ፣ ፍትወይ ከኣ ናተይ እዩ። ንሱ ኣብ ማእከል ዕምባባታት ይጓሲ ኣሎ። ኣቲ ፍትውተየ፣ ከም ቲርጻ ጽብቕቲ ኢኺ። ከም የሩሳሌም ባህ እተብሊ፣ ከም ሰራዊት ምስ ሰንደቕ ዕላማ ተፍርሂ ኢኺ። ኣዒንትኺ ኣፍሪሄናኒ እየን እሞ፣ ንኔው ምለስየን። ጸጉሪ ርእስኺ ከም ካብ ከረን ጊልዓድ ዚወርዳ መጓሰ ኣጣል እዩ። ኣስናንኪ ከም ካብ ምሕጻብ ዝወጻ መጓሰ ኣባጊዕ፣ ኩለን መኻን ዘይብለን መማንተአን ድማ ዚወልዳ እዩ። መላትሕኪ ኣብ ውሽጢ ጉልባብኪ ከም ምቃር ሮማን እዩ። ነገስታት 60 ዕቑባት ዘይብለን እየን። ግናኸ ርግበይ ፍጽምተይሲ ሓንቲ እያ፣ ነዲኣ ሓንቲ እያ፣ ንወላዲታ ምርጽቲ እያ። ኣዋልድ ርእየን ብልጽቲ በልኣ፣ ነገስታትን ዕቑባትን ድማ ነኣድኣ። እዛ ከም ወገግታ እትቕልቀል፣ ከም ወርሒ ጽብቕቲ፣ ከም ጸሓይ ድምቕቲ፣ ከም ሰራዊት ምስ ሰንደቕ ዕላማ እተፍርህ መን እያ? ልምሉም ተኽሊ ለሰ ክርኢ፣ ተኽሊ ወይኒ እንተ ጠጢዑ፣ ሮማን እውን እንተ ዓምቢቡ ክርኢ ናብ ኣታኽልቲ ካዕካዕ ወረድኩ። ከይፈለጥኩስ ነፍሰይ ኣብ ሰረገላ እቲ ክቡር ህዝበይ ኣቐመጠትኒ። ምዕራፍ 7። ተመለሲ፣ ተመለሲ፣ ኣቱ ሱላሚት፣ ክርእየክስ ተመለሲ፣ እስኪ ተመለሲ። ኣብታ ሱላሚትከ እንታይ ክትርእዩ ኢኹም? ንሳዶ ከም ናይ መሃናይም ደበላ ትስዕስዕ ኣላ እያ። ኣቲ ጓል መስፍን፣ ኣእጋርኪ ጫማ ምስ ገበራ ክንደይ ይጽብቓ። ቅርጺ ሕቖኺ ከም ብኢድ ብልሓተኛ እተሰርሐ ስልማት እዩ። ሕምብርትኺ እተሖሰ ወይኒ ዘይጎደሎ ከቢብ ጽዋእ እዩ። ከርስኺ ብዕምባባ እተኸበ ምህርቲ ስርናይ እዩ። ክልቲኣተን ኣጥባትኪ ከም መንታ መሓስእ ሜዳኦ እየን። ክሳድኪ ከም ግምቢ ስኒ ሓርማዝ እዩ። ኣዒንትኺ ከምቲ ኣብ ጥቓ ደገ ባትራቢም ዘሎ ሓጽብታት ሄስቦን እየን። ኣፍንጫኺ ከምቲ ንደማስቆ ገጹ ዝርኢ ግምቢ ሊባኖስ እዩ። ርእስኺ ኣብ ልዕሌኺ ከም ቀርሜሎስ እዩ። ጸጉሪ ርእስኺ ከም ቀይሕ ሃሪ እዩ። ንጉስ ብቑኖኺ ተኣሰረ። ኣቲ ፍቕረይ፣ ክንደይ ጽብቕቲ ኢኺ! ኣብ ማእከል ደስታስ ክንደይ ትፍተዊ! እዚ ቁመትኪ ስየ፣ ኣጥባትኪ ድማ ዘለላ ወይኒ ይመስል። ኣብ ስየ ክድይብ፣ ጨናፍራ ኸኣ ሕዝ እየ በልኩ። ኣጥባትኪ ከም ዘለላ ወይኒ፣ ጨና እስትንፋስኪ ኸኣ ከም ትርንጎ ይኹነለይ። ኣፍኪ ከም ናብ ፍትወይ ወሪዱስ፣ ናብተን ዚድቅሳ ኸናፍር ዘንሸትት ጥዑም ወይኒ ይኹነለይ። ኣነ ናይ ፍትወይ እየ፣ ሃረርትኡ ኸኣ ናባይ እዩ። ኣታ ፍትወየ፣ ናብ መሮር ንውጻእ፣ ኣብ ዓድታት ንሕደር። ተኽሊ ወይኒ እንተ ጠጢዑ፣ ጉጉማ እንተ ነቒዑ፣ ሮማን እንተ ዓምቢቡ ክንርእስ፣ ናብ ኣታኽልቲ ወይኒ ኣንጊህና ንኺድ። ኣብኡ ፍቕረይ ክህበካ እየ። ናይ ፍቕሪ ትርንጎ መኣዝኡ ይህብ። ኣታ ፍትወይ፣ ንኣኻ ኢለ ዝዓቐርክዎ በብዓይነቱ ሓድሽን ብሉይን ክቡር ፍረ ኣብ ደጌታትና ኣሎ። ምዕራፍ 8። ኣየ ወላዲተይ ዝጠቦኻ ከም ሓወይ እንተትኾነለይ፣ ኣብ ወጻኢ ምስ ረኽበካ ምሰዓምኩኻ ነይረ፣ ሓደ እኳ ኣይምነዓቐንን። መሪሐ ናብ ቤት ኣደይ መእተኹኻ፣ ንስኻ መምሃርካኒ፣ ኣነ እውን ካብ እተቓመመ ወይኒ፣ ካብ ሮማነይ እተጸምቀ መስተኹኻ። ጸጋመይቱ ተተርእሰኒ፣ የማነይቱ ኸኣ ተሕቆፈኒ። ኣትን ኣዋልድ የሩሳሌም፣ ንፍቕሪ ክሳዕ እትደሊ፣ ከይተተንስኣኣን ከይተበራብርኣን ኢለ እምሕለክን ኣለኹ። እዛ ፈታዊኣ ተመርኲሳ ካብ በረኻ እትድይብ ዘላስ መን እያ? ኣብ ትሕቲ ኦም ትርኒጎ ኣንቃሕኩኻ፣ ኣብኡ ወላዲትካ ወለደትካ። ፍቕሪ ከም ሞት ሓያል እያ፣ ቅንኣት ከም ሲኦል ብርቱዕ እዩ። ረስና ከም ረስኒ ሓዊ፣ ሃልሃልታ እግዚኣብሔር እዩ እሞ፣ ከም ማሕተማ ኣብ ልብኻ፣ ከም ማሕተማ ኣብ ቅልጽምካ ኣንብረኒ። ንፍቕርስ ብዙሕ ማያት እኳ ከጥፍኣ ኣይክእልን፣ ወሓይዝ ከኣ ኣየስጥማን። ሰብሲ ምእንቲ ፍቕሪ ኢሉ ኩሉ ጥሪት ቤቱ ዝህብ እንተ ዝህሉ፣ ኣዝዮም ምነዓቕዎ ነይሮም። ጡብ ዘየውጽአት ንእሽቶ ሓብቲ ኣላትና። እትድለየላ መዓልቲ ምስ በጽሐት፣ ንሓብትና እንታይ ክንገብረላ ኢና? ቀጽሪ እንተኾነት፣ ኣብ ልዕሊኣ ግንቢ ብሩር ክንሰርሓላ፣ ደገ እንተኾነት ከኣ፣ ብጽሩብ ጽሕዲ ክንከባ ኢና። ኣነ ቀጽሪ እየ፣ ኣጥባተይ ከኣ ከም ግንብታት እየን። ሽዑ ኣብ ኣዒንቱ ከም ሰላም ዝረኸበት ኮንኩ። ሰሎሞን ኣብ በዓል ኣሞን ኣታኽልቲ ወይኒ ነበሮ። ነዚ ኣታኽልቲ ወይኒ እዚ ኸኣ ንሓለውቱ ኣብ ክንዲ ፍሬኡ ነፍሲ ወከፎም 1000 ብሩር ከምጽኡስ ሃቦም። እታ ናተይ ዝኾነት ኣታኽልቲ ወይነይ ኣብ ቅድመይ እያ። ወሰሎሞን፣ 1000 ንኣኻ እዩ፣ ፍሬኣ ንዝሕልው ድማ 200 ይኹን። ኣቲ ካብ ኣታኽልትታት እትነብሪ፣ እቶም ብጾት ንድምጽኺ ጽን ይብሉ ኣለዉ፣ ንኣይ ኮታ ኣስምዕኒ። ኣታ ፍተወየ ቀልጥፍ፣ ኣብ ምኡዝ ኣኽራን ከኣ ከም ሚዳቓ ወይስ ከም ኣርሕዶ እራብ ኩን።